ገዛውትና ምስ መታዓቢቲ ኣየው ምሸት ዘነበረ ገበታ ሰሓኽ በቲ ወቓዕታ በቲ ምንፍኽፋኽ ፈፂሙ ኣይነበረን ብስኽታ ሙንቡሃ ተዘክሮታቱ ፍጹም እዩ ዘይፎሓ ዘረባይ ዛሪ ዝኽርታት ይፍርሻሕ መንከኽልበሉ ናይ ግዜ ምንዋሕ ተጸኒሕካ ትሰምዕ ናይ ሰሓቕ ትዋሕ ብስራሕ ዝላደየ ኣእምሮ ይፍሳሕ ነሮምና ዝፈልጡ መሳርሒ ሙዚቃ ብክራር ውቂዒት ምሸትና ዘድምቓ ስቂልካ ትሰትም ኣይትብልን በቃ ብተምሳጥ ዝኒ ከናፍር ይምርርቓ ሓቢርካ ትድረር ኣብ ሓንቲ ጓንቴራ ኩልኻ ተኣስል ናብ ሓንቲ እንጀራ ምብትታን የለን ከም ደጊዛ ግራ ውልቃውነት ኣቢራ ንስኒት ተህድራ ኣቤት ምስተኣከብኩም ክትምዕርጉ ሕብረትኩም ከም ሓረግ ተተናኒጉ ኩሉ ዝሕልኖ ክሰምር ባህጉ ከምዚ ናበልኩም ብሓደ ተታርጉ መርቃ ወለድና ከምዚ ሎሚ ኸይኮነ ተበታቲና ኣብ ዝኽሪ ክንብር ኮይኑ ትሕዞና መወዳቱ የርየና ተኸይራ ዓለምና ከምቲ ዝነበርናዮ ብሓደ ሰሚርና ኣየወ ሕጂ ኮይኑ እኳ ተራየኒ ኣብ ገዛውትና ምስ መታዓቢቲ ኣየው ምሸት ዘነበረ ገበታ ሰሓኽ በቲ ወቓዕታ በቲ ምንፍኽፋኽ ፈፂሙ ኣይነበረን ብስኽታ ሙንቡሃ ተዘክሮታቱ ፍጹም እዩ ዘይፎሓ ዘረባይ ዛሪ ዝኽርታት ይፍርሻሕ መንከኽልበሉ ናይ ግዜ ምንዋሕ ተጸኒሕካ ትሰምዕ ናይ ሰሓቕ ትዋሕ ብስራሕ ዝላደየ ኣእምሮ ይፍሳሕ ነሮምና ዝፈልጡ መሳርሒ ሙዚቃ ብክራር ውቂዒት ምሸትና ዘድምቓ ስቂልካ ትሰትም ኣይትብልን በቃ ብተምሳጥ ዝኒ ከናፍር ይምርርቓ ሓቢርካ ትድረር ኣብ ሓንቲ ጓንቴራ ኩልኻ ተኣስል
ናብ ሓንቲ እንጀራ ምብትታን የለን ከም ደቂ ዛገራ ውልቃውነት ኣቢራ ንስኒ ተህድራ ኣቤት ምስተኣከብኩም ክትምዕርጉ ሕብረትኩም ከም ሓረግ ተተናኒጉ ኩሉ ዝሕልኖ ክሰምር ባህጉ ከምዚ ናበልኩም ብሓደ ተታርጉ ዝብል ነይሩ መርቃ ወለድና ከምዚ ሎሚ ኸይኮነ ተበታቲና ኣብ ዝኽሪ ክንነብር ኮይኑ ትሕዞና መዋዳቱ የርየና ተኸይራ ዓለምና ከምቲ ዝነበርናዮ ብሓደ ሰሚርና ኣየወ ሕጂ ኮይኑ እኳ ተራየኒ ዘገም ካናሪ ዜማታ